ግዕዙይ ዲፕሎማሲ ህግደፍ ሓቢርና ንጉሓፎ ድሕረ ባይታ ታሪክ ህዝቢ ኤርትራ ከም ዘነጽሮ ኣብ ዝሓለፉ መዋዕላት ናብርኡ ኣብ ምክብባር ምትሕግጋዝን ሰናይ ጉርብትና ዝልለ ህዝቢ እዩ። ህዝቢ ኤርትራ ኣብ ልዕሊ ካልኦት ኣህዛብ ዝፈጸሞ ኣብ ታሪክ ዝሰፈረ ጸሊም ታሪክ የብሉን። ኣብ ዝሓለፉ ዓሰርታት ናይ መግዛእቲ ዓመታት ኣብ ልዕሊ ህዝቢ ኤርትራ ዝወረደ ግፍዕን መከራን ክሳብ እዚ ንዓና ዘይውክል ስርዓት ህግደፍ ኣብ ህዝቡ ዝወረደ ግፍዕን በደላትን ዘርዚርካ ኣይውዳእን። ንሕና ከም ህዝቢ ኤርትራ ኣብ ሰብኣዊ መሰላትን ክብርታትን ኣዝዩ ክብ ዝበለ ፍልጠት ከም ዝነበረና ኣብቶም ጥንትዋት ዝተደብተሩ ያታውያን ሕጊ እንዳባ ተወቂሮም ንረኽቦም። እቶም ህልው ስልጣነ ኣብዚ እዋን ደረጃ ፍልጠቶም ኣበሪኹ ተባሂሉ ዝተጠቕሱ ኣብነታውያን ሕግታት ንዓናን ወለድናን ኣይሕድሱናን እዮም። ወለድና ይትረፍ ንፍጡር ክቡር ወዲ ሰብ ንእንስሳታትን ዘራእትን ከይተረፈ መሰላት ዝሕሉ ውሃ ዘበለ ሕጊ ኣንጺፎምልና ሓሊፎም እዮም። እንተኾነ ግን ኣብዚ እዋን ዘራግማይ ንከሎ ጽሩይ ማይ ኣይስተን ከም ዝበሃል እዚ ሕያዋይ ክቡርን ሕፉርን ህዝቢ ኣብ ስልጣን ብሓይሉን ቀቲሉን ዝተቐመጠ ውልቀ መላኺ እስያስን ዓሳክሩ ህግደፋውያንን ክብርና ተደዊን ይርከብ። እዞም ካብ ብርኪ ኤርትራ ዝወፁ ዋላ እውን ኩላቶም ተዘይኮኑ እዞም ውሕዳት ናይቲ ጸይቅ ልኡኻት ግን ኣብ ህዝቢ ኤርትራ ዘይነበረ ግዕዘይን ነውራምን ስራሕ ክሰርሑ ተዋፊሮም ይርከቡ። ኣብዚ ጽሑፍ ድማ ድሕሪ 2001 ዓመተ ምህረት ብድሓር ኣብ ዲፕሎማስያዊ ሸነኻት ስርዓት ግደፍ ባይታ ዘቢጡ ከም ዘሎ ኩላትና ንሰማማዓሉ እዩ። ንድሕረ ባይታ ኣፍልጦና ግን ዲፕሎማስያዊ ተግባር እንታይ ምዃኑን ምስ ካልኦት ሃገራት ትግባርን ኣብ መወዳእታ ድማ ክንገብሮ ዘለና ሓቢርና ንርአ። ቁፅሪ 1 ዲፕሎማስያዊ ርክባት ብቐንዱ ኣብ መንጎ ኣሓት ሃገራት ዘለዎን ፖለቲካዊ ሸነኻት ዓባይን ንእሽተይን ብዘይብሉ ተኸባቢረን ልዕላውነተን ዓቂበን ዝመሓዘዋሉ ርክብ እዩ። ኣብ መብዛሕትኡ እዋን ኣብ ታሪኻዊ ርክብ ጉርብትና ሓደ ፖለቲካዊ ራእይ ባህላዊ ዝምድና ወይ ቁጠባዊ ምድጋፋትን ብተበግሶ ሓንቲ ሃገር ተበጊሱ ሰናይ ምሕዝነት ይፍጠር። እዚ ድማ ክሳብ ገንዘባዊ ሓገዝ ልምዓታዊ ወፍሪ ምድግጋፍ ሳይንስን ቴክኖሎጂን ክሳብ ኣብ ግዜ ባህርያዊ ሓደጋ ኾነ ሰብ ዝብገስ ሓደጋታት ይደጋግፋ። ኣብ ገለ ሃገራት ድማ ክሳብ ስነ ፍልጠትን እዋናዊ ምዕባለን ሓቢረን ዝሰርሓሉ ኣማእኪለን ይሰርሓ። ኪኖዚ ድማ ኣብ ህሉ ፖለቲካዊ ሰረት ሃገረን ኣብ ስርዓት ሕጊ ምኽባር ሰብኣዊ መሰላትን ሰላም ዜጋታትንን ብመትከል ይደጋግፋ። ብዝያዳ ሃገራት ምስመን ዝያዳ ዲፕሎማስያዊ ርክባት ይምስርታ ኣብ ድሌታተን ዝምርኮስ እኳ እንተኾነ ትገብሮ ርክባት ምርኣያ ትኽተሎ ስነ ሓሳብን ኣንፈት ፖለቲካዊ ዝምባሌኻን መግለጽ እዩ። ዲፕሎማስያዊ ሽርክና ናይ ነዊሕ ዓመታት ዝኸይድን ብቐሊሉ ተጋላባጢ መርገጽ እትሕዘሉ ስጉሚ ኣይኮነን። ዲፕሎማስያዊ ዝምድና ብቐጥታ ካብ ርክባት መራሕቲ ክሳብ ታሕተዎት ኣህዛብ ብፍቕሪ ክንጸባረቕ ይረአዩ። 2 ኣብ ዝሓለፈ ናይ 18 ዓመታት ህግደፍ ዝመስረቶ ርክባት እንተተመልከትና ነዛ ምዕርግቲ ሃገርና ምስላን ርክባታን ደዊንዋ እዩ። ስርዓት ህግደፍ ምስ ሓንቲ ሃገር ስጡም ፍቕርን ምክብባርን ሓንቲ ዓመት ዝኸደ ርክባት ኣይፈጠረን። ምስሊ ኤርትራ ንመጻኢ ኣብዚ ደረጃ ከብ ጽሖ ብማለት ዘቐመጦ ብሩህ ራእይ የብሉን። ሎሚ ይመሓዞ ጽባሕ ኣብ ድቕ ዝበለ ኩራን ጸርፍን ይኣቱ። መብዛሕትኡ ርክባቱ ኣብ ሃገር ዘየገድሱ ኣብ ዘባውን ኣህጉራውን ዓለማዊ ውግዘት ዘስዕብ ነውራማት ስራሕ ዕግርግር ይሳተፍ ጸኒሑ። ኣብ ዝተፈላለየ እዋናት ኣብ ውሽጢ ጉዳያት ሃገር ጣልቃ እናኣተወ ኣብ ውሽጣዊ ጉዳያቶም ሰላሞም ክዘርግን ጸኒሑ። ቅልጽም ሓይልን ፍልጠትን ቅዋምን ስርዓት ሕግን ዘይብሉ ስርዓት ኣብ መኽሰብ ዘይረኽበሉ ጉዳያት ኣንጻር ዝተተኽሉ መንግስታትን ስርዓት ሕግን ዝቃለሱ ውድባት ኣብ ምዕጣቕ ጎብለል እዩ። ኣብ መወዳእታ ድማ ባዕሉ ዘናኸሶ ሓዊ ከም ሸዊት ዕፉን ጠቢሱ ይበለ። ድሕሪ ሞትን ገዚፍ ክሳራን ካልኦት ለባማት ኣማእኪሎም ክዕረቑን ከለዉ ከም ቈልዓ ኰርርዩ ክቈናጽብን ክዘርግን ትዕዘቦ። ዓብዪ ኣብነት ዝኾነና ሱዳን፣ ደቡብ ሱዳን፣ ኢትዮጵያ፣ ዲሞክራሳዊት ኮንጎ ማለት ትማሊ ዛየር፣ ዕጡቓት ሶማል ማለት እስላማዊ ቤት ፍርዲ እዞም ኣብ ኣህጉራውያን መትከላትን ሕግታትን ዝሰፈሩ ዘይቅየድ ስርዓት ካብዞም መትከላት ርሒቑ ኣብ ምብራዝን ምጽያቕን ሃሱሳትን ልኡኻቱን ዘይተኣደነ ገንዘብ መጢው የዋፍር። ከም ንቡር ካልኦት ሃገራት ዝገብርኦ ስሩዕ ናይ ዲፕሎማሲ ርክባት ኣይገብርን። ንጹር ራእይ ዘለዎ ህዝቢ ዝጠቅም ውዕላትን ስምምዓትን ኣይፍጽምን። እንተሳተፈ ድማ ኣወንታዊ ኣጠማምታ ኣይክተልን። ኤርትራ ድሕሪ ማእሰርቲ ጎብለላት ሚኒስትራት ጉዳያት ኤርትራ ጴጥሮስ ሰሎሙን ሃይለወለ ትንሳኤን ኣብ ኣህጉራዊ ማሕበረሰብ ዓለም ዘለዋ ምስሊ ኣብዚ እዋን ኣብ ዝኾነ ማዕከናት ዜና ሸፈነ የለን። ይውፈሩ ይእተዉ ትም ተባሂሎም ርክባት ምስ ሃገራት ዘይትካላውን ህዝቢ ዘይፈልጦን ከም ናይ ሰረቕን ዕዋላን ርክባት ክፍጸም ይውዕል። ኣብቶም ቅቡላት ናይ ቪየና ንኣህጉራውያን ፕሮቶኮላውን ዲፕሎማስያውን መትከላት ኣብ ጓሓፍ ካብ ዝድርብዮም ዓመታት ኣቝፂር እዩ።
ዝርከቦም ኣብ ኤምባሲታት ኣብ ክንዲ ናይ ዜጋታቶም መሰልን ክብርን ከኽብሩ ዝቃለሱ ከም ሓደ መውፈሪ ቅትለት ጨውያን ምሻጥ ዲፕሎማሲያዊ ፓስፖርት መሓውር ገሰት ሰብኣዊ መሰላት ኣብ ምስላይን ምግፋዕን ህርኩታትን ግዱሳትን ዜጋታት መደበር ተቐይሩ ሰለስተ ኤርትራ ሓንቲ ሳንቲምን ረብሓን ኣብ ዘይርከቦ ብዕሉቅ ስራሕትን መሳርሒ ጉጅለ እስያስ ተቐይሩ ኣብ ዘለወሉ ሰራሕተኛታት ኤምባሲ ናይ ዝእኩይ ስርዓትን ተለኣኽቲ ሓሶት ንውልቀ መላኽ እስያስን ኣብ ምላእ ዓለም ኣብ ምእካብን ምምጣውን ዝተዋፈሩ እዮም ኣብቶም ቁንዓትን ኩነታት ሃገሮም ዘሕመምን ዜጋታት ኣብ ህሉ ኣካይዳ ለውጢ ክግበር ዝፅውዑን ኣብ ልዕሊ ኤርትራውያን ዝወርድ ግፍዕታት ዝጣበቑን ወገናቶም ክረድኡ ዝወፈሩ ኣብ ምቕንጻልን ምስጓጉን ከም ቀንዲ ተልእኾአን ዝሓዛ እየን ኤምባሲታት ካልኦት ሃገራት ንሃገሮምን ህዝቦምን ዝጠቅም ከም ንህቢ ሓርኮት ኢሎም ዝወፍሩሉ ዘመን ኤምባሲና ብብልሽውና ጠስጢሱ ሞት ዕሸላት ኣብ ዘጋጥመሉ ግዜ ናይ ጓይላን ከንቱ ፈንጠዝያን ኣዳራሻት ተቐይረን ይርከባ ኣብ ፍቐዱ ሃገራት ህርኩታት ዜጋታትና ዘጥረይዎ ሃብቲ እናተዘምቱ ብኸተርትን ግፍዐኛታትን እናተንከላበቱ ወረቐት ሲኢኖም ኣብ መሽጎር ኣብ ዝወድቅሉ ኣብ ቀጽሪ ቤቶም ቀሪቦም ብሓለውቲ ኤምባሲ ኤርትራ ብኣባትር ዝቕተልሉ ሬሳ ኣሕዋቶምን ወለዶምን ክቐብሩ ተጸፊዖም ዝስጐጉሉ ዲፕሎማሲያዊ ህግደፍ ብሩህ ኣብነት እዩ እዞም ብገንዘብ ህዝቢ ኤርትራ ዝቖሙ ኣብያተ ጽሕፈታት ቀንዲ መሳርሒ ስለያ ኮይኖም ውልቀ መላኺ እስያስ ዝገብሮም ብልሽውናን ዝሙትን መዋደድ እዮም እዚ ድማ ኣብ ዝሓለፉ ዓመታት ኣብ ሃገር ዘርብሕ ተግባራት ክፍጽሙ ኣይረኣዩን ብኣንጻሩ ናይ ካልኦት ሃገራት ዜጋታት ብገንዘብ ኤርትራዊ ዲፕሎማሲያዊ ፓስፖርትን ከይተረፈ መሸጥ እንዳድኳን ተቐይሩ ይርከብ ኣብ ዓለም ዝድለዩ ዕሉላት ገበነኛታት መኸወልን መህደምን ዲፕሎማስያዊ ፓስፖርት ኤርትራ ተጠቂሞምሉ እዮም ኩሎም እዞም ልዕላውነት ኤርትራ ዘይኣምኑ ተቃወምቲ ውድባት ኢትዮጵያ ከም በዓል እንዳርጋቸው ጽገ ኣብነታት እዮም እዚ ሰብ እዚ ኣብ ቤት ጽሕፈት ፕረዚደንት ምስ በዓል ሶፍያ ተስፋ ማርያም ክስዕስዕን ክጭፍርን ዝሓድር እዩ ካብ ውዱቕ ዲፕሎማሲ ኤርትራ ዝረብሐ እንተሃለወ እዚ ቀታሊ ብጾትን ከዳዕን ውልቀ መላኽ እስያስ ጥራይ እዩ ኣብ ኤምባሲ ቀሪቦም መሰላቶምን ግቡእ ኣገልግሎትን ዘይረኸቡ ኣብ ልዕሊኦም ዘይወዓልዎ ገበናትን ጠቐነን ይዘንቦም ብብላዕን ብምትሕብባር ጸጽቲ ኣባላት ድኹማት ሃገራትን ከንቱ ረብሓ ዝመሓዘየን ሃገራት ድማ ኣብ ከቢድ ማእሰርቲ ሞትን ጭውያን ግዳያት ኮይኖም እዮም ጭዋ ህዝቢ ኤርትራ ኣብ ዘይወዓልዎ ገበናትን ጥሩፍነትን ግብረ ሽበራውያንን ጠቂኖም ዜጋታትና ኣብ ዘይወፅዎ መጻብቦ ሸጊሮሞ እዮም ኣርባዕተ እዞም ድኹማትን ትሕቲ ሃገራውያን ዲፕሎማት ተባሂሎም ዝተመዙ ንግንዖ መቕሸሽን ውልቀ መላኺ እስያስ ተዓሲቦም ዝሰርሑ ከዳዓት ህዝቢ እዮም ሓንቲ ሰናይ ዲፕሎማስያዊ ኣበርክቶ ከመዝግቡ ተመልኪትና ኣይንፈልጥን ኤምባሲታት ኤርትራ ገንዘብ ህዝቢ ተጠቂሞም ደማዊ ሓድሕድ ኩናትን ዘይምርግጋእን ክፈጥሩ ዝነቐሉ ዕሱባት መዋፈሪ ተቐይረን ኣለዋ ኤርትራውያን ዝኸፈልዎ ግዱድ ሰፍ ዘይብል ክፍሊታት ፈጺሙ ማዕረ እንግዶት ልኡኻት ጥፍኣት ኣይረኽቡን እዮም እዞም ብባርኾት እስያስ ከም ኣምባሳደራት ዝተመዙ ወይጦት ናብ ህዝቢ ክንሶም ናይ ሓደ ግዕዙይ ቀታሊ ህዝብን መዕነው ኤርትራን ልኡኻት ተቐይሮም ይርከቡ እምበርሲ ኣምባሳደር ካልኦት ሃገራት ትሑታት ኣገልገልቲ ህዝቦም ኣድማሳዊ ዲፕሎማሲ ኣብ ምኽባር ሰላምን ምስፋን ስርዓት ሕግን ምኽባር ሰብኣዊ መሰላት ዓዲ ግደ ክጻወቱ ንምልከቶም ኣለና እዞም ህዝቢ ዘይውክሉ ብውልቀ መላኺ ብዘይንቡር ስርዓት ዝለኣኹ ቀተልቲ ሰብ እምበኣር ንውፅዓት ዜጋታትና ሓገዝ ኣይምጥውን ሓሙሽተ ኣብ ዝሓለፉ ዓመታት ዝምድና ውልቀ መላኺ እስያስ ምስተን ስርዓት ሕጊ ዘይብለን ብውልቀ መላኺ ዝመሓደራ ስርዓት ዴሞክራሲ ዘይክተላ ብቁጠባ ዝወደቓን ኣብ ሓድሕዳዊ ኩናት ተሸማ ሃገራት ብፅዑቕ ተማሓዝ እዩ ኣብተን ኤርትራ ክትረብሓለን ወይ ገዚፍ ኩሉ ዓይነታዊ ደገፍ ክምጥዋ ዝኽእል ሃገራት ምዕራብ ብሰንኪ እኩይ ጸገማቱ ኣይተማሓዘውን ኩላተን ብፖለቲካ ብቁጠባን ሳይንስን ቴክኖሎጂን ዝሰጎማ ሃገራት ኤውሮጳን ኣሜሪካን ሃገራት ኮነ ርሑቕ ምብራቕን ስጡም ርክብ ዘይብሉ ወይ ፍጹም ኤምባሲ የብሉን ወይ ድማ ሓደ ድኹም ዕሱብ ኣምባሳደር መዚዙ ኣብ ዓሰርታት ሃገራት ይሰርሕ ኣብ ንቡር ዲፕሎማሲ ድማ ፍጹም ክሳተፍን ክጐይን ኣይረአይን ነቶም ብጽቡቕ ድሌትን ሰናይ ባህጊ ኤርትራን ክሕግዙ ንዝደልዩን ኣብ ምስጓጉን ምስላይን ዝዋፈር እዩ ከምቶም ካልኦት ሃገራት ውዕላት ክፍርም መራሕቲ ሃገራት ክዕድም ቁጠባዊ ሓገዝ ሒዙ ክኣቱ መትከላት ዲፕሎማሲ ክኽተል ኣይተረአየን እዚ ውልቀ መላኺ ስርዓት ብሰንኪ ዝኽተሎ ጨፍላቕን ቀይዲ በተኽ ኣካይዳን ኣብ ዲፕሎማሲ ተኸቲሉ ዝተረኽበ መኽሰብ ዋላ ሓደ የለን ምስቲ ዓባይ ሃገር ኣሜሪካ ርክባት ካብ ዝብታኽ ክንደይ ዓመት ኮይኑኣሎ እቶም ብፍልጠቶም ብንዋቶም ክሕግዙና ዝፈተኑ ማዕጾ ተኸሊኦም ተዋሪዶም ተመሊሶም ብሰንኪ ዘለዎ ናይ ጸይቅን ስርዓት ሕጊ ዘይተኸተለ ኣካይዳ ኣደዳ እገዳን ውግዘትን ኣብ መዝገብ ውድብ ሕቡራት ሃገራት ተደዊን ይርከብ እዚ ካብ ጌጋታቱ ዘይምሃር ስርዓት ኣብ መድረኻት ዓለም ዘመዝገቦ ዓወታት ዘይብሉ ክንሱ
ብብድዕን ዓሻ ግትርናን ምኽሪ ለባማት ክሰምዕ ኣይከኣለን። ኤርትራ ኣብ መድረኻት ዲፕሎማሲ መዋራ ዘይተቐይራ ትርከብ። ሽዱሽተ ኣብ ዝሓለፈ 18 ዓመታት ርክባት ኤርትራ ካብ ዓለምለኻዊ መድረኽ ተነጸለት ሃገር ኮይና ትስጉም ዘላ። እዚ ኤርትራ ኣብ መንጎ ሃገራት ዓለም ማዕረ ከይትስጉም ዝገበረ ኣካይዳ ዝቆረየ ቈልዓ ኮይኑ ኣብቶም ዓበይቲ ኣኼባታት ዋዕላታትን ስምምዓትን እናሓንገደ ከይትሳተፍ ኣሕሊፋቶም። እቶም ምዕሩግን ሰናይን ኣድማዕ ተራ ክጻወቱ ዝኽእሉ ልኡኻት ገዲፉ ኣቤል ዝሮትን ህያብ ካልእ ጸይቂ ጉንዐኦም ክሳተፉ ይገብር። ኣብ ክንዲ ንሃገርን ህዝብን ዝጠቅም ተሳትፎ ዝገብሩ ክወፍሩ ብኣቤል ክኣትዉ ኸም ነጋዶ ገዚፍ ሳንጣ ተሰኪሞም ንብረት ኮንትሮባንዶ ኣእትዮም ጅቦኦም ዘህጥሩ ልዕየ እዩ። ብተደጋጋሚ ኣብ ማዕከን ሓሶት ወፂኡ ዘይተኣደነ ብባዶ ፍልጠቱን ትዕቢቱን ዝተረፎ ኣህጉራዊ ዲፕሎማሲ ኣብ ምንሻውን ንምናኣስን ክዛረብ ክንደይ ግዜ ሰሚዕናዮ ኢና። ሃገራት ዘይተኣደነ ገንዘብን ፍልጠትን ፈሲስዎ ዝካየድ ኣኼባታት ውድብ ሕብራት ሃገራት ውድብ ሕብረት ኣፍሪቃን ኣንጊሁ ከም ደርሆ ኣብ ፈለማ ናጽነት ክነቕፎም ከም ዘይተረአየ ድሒሩ ዝነበሩ ዓመታት ኣብተን ፍሹላት ማሕበራት ውልቀ መልእኽቲ ከም ምትእኽኻብ ሳህለ ሰሃራ ኾነ ኢጋድ ተጓዩ። ምስሊ ኤርትራን በኣር በዚ ውልቀ መላኺ ኣብ ዓለማዊ መድረኽ መሪቱ ከም ዘሎ ኲላትና ንግንዘቦ ነጥቢ እዩ። ሸውዓተ ኤርትራ ኣብ ዝሓለፈ ዓመታት ኣብ ዝኾነ ማሕበራትን ውድባትን ኮነ ዋዕላታትን ክትኣሊ ወይ ወንበር ክትሕዝ ኣይከኣለትን። እቲ ብምኩራትን ፍቕሪ ሃገሮም ዝነዱ ኣባላት ዝማሞቐ ሚኒስትር ጉዳያት ወፃኢ ኣባላቱን እናእሰረ እናቐተለ እናጨወየን እናሰመመን ኣዳኺምዎ እዩ። ኣብ ዝኾነ መድረኻት ፖለቲካዊ ዓለም ብዝኽተሎ ዕንወት ሃገረ ኤርትራ ሚኒስትር ጉዳያት ወፃኢ መንነት ቅልውላው ዘለዎም ዕሱባት እናጠፍጠፈ ናይዚ ሕጂ ልሙስ ሚኒስትሪ ብጭራም ወረቐት እናሓንጠጠ ዝልእኾ ልኡኻት ዕማማቱ ዘሳሊ ኣብ ሃገሩ ሰባት ብርእሰ ተኣማንነት ዘይርግፅዎ ሃገር ተቃወምቲ ውድባት ኢትዮጵያ ሸናዕ ክብሉን ክሳብ ደምሂት ዝኸብለሉ መንእሰያት ኣብ ምጭውቲ ኣስመራ ክገፉና ፈቲኖም እዮም። እምበር ኲላትና ደቂ ሃገር ከም ዝበርሃልና ኣብ ዓለማዊ ተሳትፎኣ ደሚቓ ከይትረአ በቶም ልሙሳት ቀተልቲ እናተወከለት ሓሳባቶምን መልእኽቶምን ብግቡእ ከም መሓላልፉ ብዘይክእሉ ቋንቋ ዝሓፅሮም እናተወከለት ክትሕዞ ዝግብኣ ወንበራትን ትውክልትን ተኸሊኣ እያ። ሸሞንተ እዚ ኣብ ውሽጢ ሃገር ቁም ነገር ብዘይብሉ ስራሕ ኣብ ፍቐድኡ ዘይንቡር ኣብያተ ጽሕፈት ኣስመራ ባጽ ዓድሃሎ ገራግርን ፍቐድኡን መታን ክውዕልን ሰባት ከባሳብስን ከም ሰበ ኽሳግም ክዛውንን ክዕውልን ዝውዕል ውልቀ መላኺ ሰብ እምበኣር ስራሕ ፈትሒ እዩ። ኤርትራ ዘለዋ እስትራቴጃዊ ኣቀማምጣ ባህርያዊ ሃብትን ምቕሉል ህዝብን ኣብ ዝበረኸ ደረጃ ክትበጽሕ ግዜ ኣይመድለያን። ብሰንኪዚ ካብ ዓለም ዘለዉ መራሕቲ ድሕሪት ዝስራዕ ውልቀ መላኺ ግን ዕድል ኣይገበረትን። ኣብ ዲፕሎማሲ ኣብ ውሽጢ ሃገር ተሓጺሩ ኣብ ምቕታል እንተወፀ ተጻሪፍካ ኸኣ ወይ ኣዳራሽ ረጊጽካ ምውፃእ ስርሑ። ኣብ ዘን ዝሓለፈ ዓመታት ኤርትራ በድማዕነት ተሳተፈተን ዋዕላታት ወይ ርክባት መራሕቲ ሃገራት የለን። ኣብ ዝሓለፈ ዓመታት ዝኾነ ሓደ ናይተን ምዕቡላት ሃገራት ብኽብሪ ዓዲሙ ዝተቐበሎ የብሉን። ሕጂ ኸኣ እሞ ኣብ ርባዕ ኣዳሃሎ መዋዕልቲ ደርሆማይን ኳኹን ካብ ዝኸውን ዓመታት ኣቕጺሩ ይርከብ። ነቶም ከንቱ ኣብ ካቢነ ሚኒስትራት ዝዓግዎ ሕጅስ መኒዎም ግዲ ኮይኑ ናይ በይን ሃገር ከስምዕ ከምቶም መዛንኦም ክሓብሩ ኸማን ብስእሊ ግዜ ኸሊእዎም ይርከብ። ትሸዓተ ኤርትራ ኣባል ናይ ማሕበረሰብ ዓለም ከም ምዃና መጠን ኣብዞም ማሕበራት ዘይተኣደኑ መኽሰባት ክትረኽቦም ዝግብእ ኣለዋ። ብኣባልነት ምዃና ጥራይ ክትረኽቦ ዝግብኣ መኽሰብ ብሰንኪ ድኹም ስርዓተ ሓበሬታ፣ ብቕዓት ዘይብሉ ጸብጻብ፣ ግሉጽነት ምውዓል ሓገዛት፣ ምብኻን ገንዘብን ዘይምኽባር መምርሒታት ዓለምለኻውያን ማሕበራት ኤርትራ ገዚፍ ክሳራ ወሪድዋ እዩ። እዛ ብድኽነት ትንስሓግ ዘላ ኤርትራ ብዕሸልነት ኣእምርኡ ዜጋታት ክደኽዩን ክግዝኡን መታን ርእሰ ምርኮሳ እናበለ ሃገር መታላሓ ሰቢርዋ እዩ። ነቶም ንዝምድንኡን ኣካይድኡን ከም ኩለን ሃገራት ዓለም ዝመዓድዎን ዝመኸርዎን ገለ ድማ ዝነቐፍዎ ብኹሪ ሓቢጡ ኣብ ዝተፈላለየ እዋን ቀጥታዊ ውልቀ መላኺ ኢሳያስ ናቱ ኢድ ኣታውነት ካብ እከለ ኣይትቀበሉ ወይ ናይ እከለ ኣየድልየና እናበለ ኤርትራ ከም ሃገር ዝግባእ ደገፋት ኣኽሊእዋ እዩ። ናይዚ ጨፍላቕ ስርዓት ኣካይዳ እምበኣር ኤርትራ መቐጸልታ ናይቲ ዝኽተሎ ምጽናት ደቂ ሃገርን ምድምሳስ ሃገር ኤርትራን እዩ። ዓሰርተ ኣብዚ እዋን ኤርትራ ከምተን ብርዱእ ጸገማት ድኹማት ዝበሃል ሃገራት ዝመጣጠን ዲፕሎማሲ ዝርግሐን ዕቤትን የብላን። እዚ ንጹል ውልቀ መላኺ ኣብ ዝሰርሖ ከንቱ ዲጋ ኩልንትናዊ ዲፕሎማሲ ስራሕ በዚ ዕሱብ ተለኣኺ ማንኪ ወይ ድማ የማነ ገብረኣብ ዝተማእከለ እዩ። ንስሙ ወፃኢ ጉዳይ ዝበሃል ዑስማን ሳልሕ እውን ፖስታ ከይከፈተ ከበጻጽሕ ዝውዕል ባምቡላ እዩ። ሚኒስትር ትምህርቲ ረሚሱ ኸብቅዕ እዚ ብቕዓትን ፍልጠትን ዝሓጽሮ ሰብ
አንጻርቶም ሙዕታት ለውጥ ዝጠለቡ ገዳይም ተጋደልትን ጋዜጠኛታትን ውፍያት ደቂ ሀገርን ክእሰሩ ንዑኡ ደጊፉ ዝተመጠወሉ ሓላፍነት እዩ። እዚ ስም ናይ ውልቀ መላኽ ሰሚዑ ዝርዕድ ሰብ ሓንቲ መዓልቲ ከምዚ ክኸውን ኢሉ ዲፕሎማሲ ኤርትራን ንመጻኢኣን ሰናይ ተዛሪቡ ኣይፈልጥን። ኣነ ዝፈልጦ የብለይን ደብዳቤ ኣብፅሕ ተባሂለ እናበለ ዘመኻኒ ኤርትራ ምስ ኢትዮጵያ ክትሕወስን ክብራን ምስላን ክድወን ክጐይ ይውዕል ኣሎ። ኢትዮጵያውያን ኤርትራ ባሕራን ልዑላውነታን ክደፍሩን ብዓውታ ዝምድሩ ዘለዉ ተረፍ መረፍ ደርጊ ተዓዚቡ ፍሽኽ እናበለ ናይ ክድዓት ደብዳቤ ውልቀ መላኺ ከበጻጽሕ ይውዕል ኣሎ። እዚ ፍጹም ስውኣት ሓደራን ዕላማን ሳሓተ ዑስማን ሳልሕ ውልቀ መላኺ ዝሃቦ ግንዑን ኣቤል ምህጠር ጅቡኡን ሃገር ክዕኑ ተዓሲቡ ይርከብ። ኣብዚ ከም ቀንዲ ናይ ዝእኩይ ስራሕ ኣመኻርን ኢደበዛን ኮይኑ ዝሰርሕ የማነማንክውን ንውልቀ መላኺ ስርዓት ዕድመ ክሰኩዕን ምስሊ ክኩሕሕልን ይውዕል ኣሎ። እዚ ኣብ ውሽጢ ዓድን ግዳምን ምስ ኣመንዝራታት ክዓብድ ዝውዕል ማንኪ ኤርትራውያን ኣብ ምፅናትን ምስሊ ኤርትራ ኣብ ምዕናውን ዝተዋፈረ ከዳዕ ሶብ እዩ። 11 ኣብ ዝኾነ ሃገር ወኪልካ ዝግበር ዲፕሎማሳዊ ርክብ ብቐንዱ ናይ ህዝቢ ምስ ህዝቢ ርክባት ተባሂሉ እዩ ዝግበር። ስለዚ ይዕበይ ንኣስ ኣብ እዋኑ ኩሉ ዝርዝራዊ ርክባት ዝፍፀም ህዝቢ ክፈልጦ ይግበር። ዲፕሎማሲ ናይ ኣህዛብ ረብሓ ዝገብርን ነባርን ስለ ዝኾነ ኩሎም ኣህዛብ ድላዮም ሕቶታት ካልኦት ኣህዛብ ክሓቱን ይረኣዩ። ኣብዚ ብዕሽነቱን ባዶ ትዕቢቱን ዝልለ ውልቀ መላኽ ስርዓት ግን ከም ብሕታዊ ዋኒኑ ህዝቢ ዘይፈልጦ ዘይተኣደነ ኣብዛ ፋሕ ብትን ዘበላ ባይቶን ዓውድን ዘይብላ ኤርትራ ክፍፅም ቀጻሊ ንምልከቶ ኣሎና። እዚ ካብ ናይ ካልኦት ሃገራት ተመክሮን ተግባራትን ዘይመሃር ውልቀ መላኽ ስርዓት ህዝብን ባይቶን ከይጸደቐ ዝገብሮ ውዕላትን ዲፕሎማስያዊ ርክባትን ዓሻ ስብእና ይቆፅሮ። ቁፅሪ ዘይብለን ሃገራት ድማ ኣካይድኡ ቅርዑ ስለ ዘይኮነ ዲፕሎማሲ ካብ ምፍጻም ተሓሪመን እየን። እቲ ዝሕዝን ኣብተን ካልኦት ሃገራት ዝገብርኦ ጋዜጣዊ ቃለ ምሕትት ከይገብሩ ብሕጓ ዝመልቁ እዞም ህዝቢ ኤርትራ ክውክሉ ብቕዓት ዘይብሎም ነብሶም ኣሕሲሮም ህዝቢ ኤርትራ ስሙ ኣነዊሮሞ ይርከቡ። 12 ኣብ ሃገርና ኤርትራ ህዝቢ ዝወረዶ ግፍዕን መከራን ብዙሕ እዩ። እዞም ኣብ ሃገርና ኤርትራ ተወኪሎም ዝመፁ ናይ ዝተፈላለዩ ሃገራት ወከልቲ ካብ ኣስመራ ቐፅሪ 10 ኪሎ ሜትር ዝርሕቕ ተኸልኪሎም ይርከቡ። ኣብ ዝኾነ ክፍሊ ዓለም ዘየለ ነውራም ስራሕ እገዳ ዲፕሎማት ምንቅስቓስ ህዝቢ ዘሕልፎ ዘሎ መከራን ኣደራዐን ከይፈልጡ ዝገብርዎ እዩ። እቲ ሓቂ ግን በቲ ፍሹል እከይ ተግባራቶም ሳላ ቴክኖሎጂ ዝኽወሎም ሓበሬታ የለን። እምበርሲ ነቶም ኣብ ሓርነትን ምኽባር ሰብኣዊ መሰላትን ስርዓተ ሕጊ ዝሰፈኑ ሃገር ወኪሎም ዝመፁ ሕፍራት ኣምባሳደራት ከም እሱራት ከይወፁን ከይንቀሳቐሱን ምግባሮም ካብቲ ኣህጉራዊ ውዕላትን ፕሮቶኮላትን ዝጠሓሰ ተግባር እዩ። 13 ኣብ መብዛሕትአን ሃገራት መራሕቲ ሃገራት ኮነ ወኪሎም ዝመፁ ዲፕሎማሳውን ልኡኻት ኣብቲ ንቡሩን ቀንዲ ኣብያተ ፅሕፈት ሃገራት ክፍፀም ዝረአ። ምክንያቱ ካብ ነዊሕ እዋን ከም ልምድን ስርዓትን ዝተኣታተወን ዝረዓመን መትከላት ኣለው። እንተኾነ ግን ኣብዛ ምስላ ብውልቀ መላኽ እስያ ዝተደወነት ኤርትራ ካብ ዋና ፀሓፊ ውድብ ሕብራት ሃገራት ክሳብ ታሕተወት ልኡኻት ዝተፈላለየ ሃገራት ክብርን ስድነትን ዝተሓወሶ ግብረ መልሲ ክረኽቦም ተሓሲም እዩ። እዞም ብፍልጠት ዕብየት ብትምህርቲ ኾነ ካልእ ተግባራቶም ኣብ ዓለም ዝተመዝገበ ብቕዓት ዘይፀሓፉ ወይጦት ስድነቶም ኣብ ዓለም ተሰኒዱ ይርከብ። ክሳብ ልኡኻት ኤውሮጳዊ ሕብረት ክሕግዙን ደገፍ ክገብሩን ዝመፁ ካብ ርእሰ ከተማ ወፂኦም ዓዲሃሎን ኣብ ዲጋን ኣብ ደንጎላን ተቐሚጦም ርክብ ክገብሩ ተዓዚብና ኢና። ወለድን ክምስሉ ክቡር የኽብረካ መጠን ክብረቱ ሕሱር የሕስረካ ማዕርኡ ከም ዝተባሃለ ፈጺሞሞ እዮም። ዲፕሎማት ዝተፈላለዩ ሃገራት ካብቲ ግቡእን ንቡሩን ኣካይዳ ወፃኢ ክብሮም ደፊሮሞም እዮም። ኣብ ቀረባ እዋን እዚ ብህዝቢ ኤርትራ ዘይተመርፀ ስርዓት ኣብ ኣዳራሻት ምምሕዳር ከተማ ቤተ መንግስቲ ኤርትራን ኮነ ኣብ ዓዲ ኣምሓራን ዝገበሮ ነውራም ተግባር ተመልኪትና ኢና። ሓደ መራሒ ሃገር ክገብሮ ዘይግብኦ ዕሸላዊ ዘረባ ኣከዳድናን ኣካይዳን ምንቅስቓሳትን ክሳብ ክንደይ ሕሱር ምዃኑ ዓበ ትምህርቲ እዩ። ይትረፍ ካብ መራሕ ሃገር ካብ ተራወዳ ሃገር ዘይትፅበዮ ስራሕ ድፍረት ሃገርን ልዕላውነትን እናፈፀመ ምስልቕ መፅመፁ ተመልኪትናዮ ኢና። ከም ሳንጣ ጅቡኡ ድማ ነቶም ደመኛታት ጸላእትናን ቀተልቲ ህዝብናን ስርዓት ኢትዮጵያ ኣብ ኣዳራሻቶም ምስልታቶም ክብርታቶምን ክውድስ ተመልኪትና። ነዛ ዘይትብፅሖ ሃገር ኤርትራ ከም መፍትሕ ድማ ንባዕዲ ከም ማሕድራን ስልጣን ዋንነት ክህቦም ቃልኣት ኢሎም እዚ ኣተዓባቢኡ ዝበደሎ ቂምተኛን ቀታልን እምበኣር ክብሪ ዘይብሉ ሰብ ምዃኑ ካልእ መርትዖ እነቕርበሉ የብልናን። 14 ኣብ መብዛሕትኡ እዋናት ዲፕሎማት ክትምዘዝን ከለኻ ኣብ ሃገሮምን ካልእ ዓለምን ህዝቢ ዝጠቅም ኣበረክቶ ዘለዎም ሰባት ዝምዘዝሉ ምኽንያት ናይ ሚልዮናት ኣህዛብ ወከልቲ ስለ ዝኾኑ ኣብዛ ሕማቕ እምበር ጽቡቕ ብኢድ ውልቀ መላኺ እስያስ ዘይትርእየላ ሃገር
ኣብዝ ሓለፈ ዓመታት ናጽነት ብፍላይ ድሕሪ 2001 ኣብ ናይ ውልቁ ኣጀንዳ ዝለኣኹ ሃገር ዝሸጡን ንኻልእ ነውራም ቅትለትን እስያስ ኣብ ልዕሊ ደቂ ዝተዋፈሩ የዕሲልዎም እዞም ዝተለኣክዎ ካብ ምፍጻም ዘይዓርፉ ብግንዑን ረብሓን ዝምደቡ ኣብ ሃገር ዝኾነ ኣበርክቶ ዘይብሎም ብስሙ ስራሕ ዲፕሎማሲ ዘይፈለጡ ሃገራት ሕንፍሽፍሽ ክፈጥሩ ዝዋፈሩ ዘይሕጋዊ ስራሕን ገንዘብን ከሰጋግሩ ዝተዋፈሩ እዮም እዞም ሰባት እኮ ዝሞተ ዜጋ ኣብ ሃገሩ ከይቅበር ዝኽልክሉ እንስሳ ዘይገብሮ ስራሕ ዝፍጹም እዮም ኣብ ሓደ ቦታ ምስ ተመደቡ ድማ ብኣቤል ገንዘብን ህዝብን ናብ ኮማስዑ ፀይቂ እስያስ ክፍጽሙ ዓመታት ረፋዕ ምስ በሎ ዘይትንሱ እዮም ስለዚ ኣምባሳደራት ርእስን ሕልናን ዘይብሎም ከም ባምቡላ ዘረብኡ ክደግሙን ምስሊ እስያስ ዝኩሓሕሉን ሃገር ዘዕንውን ዘለዉ እዮም እዛ ምስ ወላዲኣ እግሪ ጃንሆይ ሃይለ ስላሴ ክትስዕምን ዝኾነ ኣብረታውን ድሕሪ ናጽነትን ንህዝባ ሳንቲም ዘየበርከተት ምሰምሓሩ ጐይተታ ክትዘልል ዘሕለፈቶ ዕድሚኣ ሶፍያ ተስፋማርያም ከም ኣምባሳደር ኤርትራ ኣብ ውድብ ሕብራት ሃገራት ምምዛዙ ሓደ ናይቲ እኩይ ኣጀንዳ እስያስ ኣብነት እዩ እዛ ቋንቋኣ ዘይመለኸት ዕስብቲ እስያስ እምበኣር ሓንቲ ኣብ ዝሓለፉ ዓመታት ዝኾነ ዲፕሎማስያዊ ልምዲ ወይ ስራሕ ዘይብላ ፍትሕን ዝደልዩ ኤርትራውያን ክትጻረፍን በቶም ግዳያት ናይ ባሕሪ ዝኾኑ ኤርትራውያን ውፅዓት ድማ ብድዕን ኣሽካዕላልን ከተውርድ ትውዕል ዝተዓሰበት ሰብ እያ ውልቀ መላኺ ግን ንዝዓበየ ኣጀንድኡ ምሻጥ ልዕላውነት ኤርትራ ዝሓረያ ሰብ እያ እምበኣርሲ እዛ ምስ ልዕላውነትን ባሕርን ኤርትራ ዘይኣምኑ ኣምሓሮ ክትጭፍርን ክትስዕስዕን ትሓድርን ኣብ ሞትን ስደትን ዜጋታትና ከተባጭ ትውዕልን ሰብ እያ እዞም ሕሱራት ኣምባሳደር እስያስ እምበኣር ኣብ ስቅያትን ሞትን ዜጋታቶም ቅንጣብ ሓገዝ ዘይምጡውን ኣብ ልዕሊ ቁስሊ ኤርትራውያን ጨው ዝንስንሱን እዮም ብኣጠቓላሊ ኣብ ዝሓለፈ 28 ዓመታት ዲፕሎማሲ ኤርትራ ካብ ዝበሃል ቁልዕነት ውልቀ መላኺ እስያስ ዝስርሓሉ ርክብ ተባሂሉ ክግለጽ ይከኣል ዲፕሎማሲ ኤርትራ ናይ ውልቀ መላኺ እስያስ ከም ድላዩ ተዋስኦ ዝፃወተሉ ሕሱር መድረኽ ተቐይሩ ኤርትራ ምስ ጎረባብታ ካልኦት ሃገራት ኣብ ዓለማዊ መድረኽ ትረኽቦ ክብሪ ተደዊን እዩ እዞም ካብ ዓሰርታት ውፍያት ብደክስን እስትራቴጃዊ መጽናዕትን ክንደይ ፈተውቲ ሃገሮም ዝቖመ ትካል ሕቑኡ ተሰይሩ እዩ ሕጂ ድማ ፍጹም ኣብ ሓደ ውልቀ መላኺ ክብርን ስብእናን ዘይብሉ እስያስ በይናዊ ዕማም ተለዊጡ በዞም ክልተ ሸየጥቲ ሃገር ማንክን ዝምቡዕ ዑስማን ሳልሕን ተለኣኽነት ዝፍጸም ዘሎ ሕሱር ስራሕ እዩ ንሕና ከም ኤርትራውያን ክንገብሮ ዘለና ሓደ ዲፕሎማሲ ማለት ናይ መላእ ሕብረተሰብ ኤርትራ ዕዮ ስለ ዝኾነ ነፍሲ ወከፍና ደረጃናን ፍልጠትናን ኮነ ድሕረ ባይታናን ብዘየገድስ ኣምባሳደራት ኤርትራ ኢና ስለዚ ኣብ ዝኾነ ንነጥፈሉ ዓውዲ ንመላእ ሕብረተሰብ ዓለም መንነትና ዘሰክመና ሓላፍነት ብኣድማዒ ክንዋሳእ ኣሎና ዲፕሎማሲ ናይ ውሱናት ሰባት ዕዮ ኣይኮነን ንኹላትና ዝምልከት ረዚን ሓላፍነት ስለ ዝኾነ ኣብ ኩሉ መዓልታዊ ዕዮታትና ሓቅን ህሉ ኩነታት ሃገርና ተቢዕና ክንገልጽ ኣሎና እዚ ህዝቢ ሓንሳብ እውንትኹን ዘይመረጾ ጨፍሊቑ ዝገዝእ ዘሎ ኣብ ስልጣን ህዝቢ ዘጽንት ዘሎ በዲህና ናብ ናይ ባዕልና መኣዝን ማለት መጻኢት እናሓልማ ሃገርና ኤርትራን ዝምልከት ብዓውታ ክንዛረብን ኩሎም ወገናት ክድግፉናን ክፈልጡን ክንዕድሞም ኣለና ዲፕሎማሲ መላእ ሕብረተሰብ ዝሓትት ሃገራዊ ዕማም ኮይኑ ኩሉ ብቕኑዕ መርገጺናን ኩነታትናን ዝግደሱን ዜጋታትና ይኹኑ ወፃተኛታት ዝከኣሎም ሓገዝ ከበርክትልና ንዓድሞም ንግለጸሎም ኣብ ኩሉ ማእዝናት ጽልዋ ክንፈጥር ንጽዓት ኣብ ዝሓፀረ ግዜ ድማ ተደርዒሙ ክወድቕ እዩ ክልተ ኣብ ኩሉ መሳኽቲ ማዕከናት ዜና ኾነ ማሕበራዊ መራኸቢታትን ህዝባዊ ኣጋጣሚታትን ንሕና ኤርትራውያን ንህልውን መጻኢ ባህግናን ንገብሮ ቃልሲ ፍትሕን ረሃዋን ሰባት ክፈልጥዎ ንጻዕር እዚ ድማ ህልው ዝተኸፍተ መራኸቢታት ሳተላይትን ማሕበራዊ ሚድያን ኣብ ዝሓፀረ ግዜ ትልሚ ውልቀ መላኺ እስያስ ኣብ ምብርዓን ዓብ ተራ ተጻዊት እዩ ስለዚ ንሓበራዊ ዕላማ ኩሉ ነዚ ሃገራዊ ሓላፍነት ተሰከሙ ብንዋትን ሞራልን ኩሉ ዝከኣለና ክሳብ ሓቀኛ ሓበሬታ እናሃብና ነተባባዓዮምን ንደግፎምን እምበርሲ ህዝቢ ኣታሊሉ ከም ቁልዋ ስጋ ባሕርናን ልዑላውነትና ንምሻጥ ንስክላ ድሒና ሕጂ እውን ከም ዝብኢ ምቹእ ግዜ ብዘባዊ ውህደት ዶ ሽርክነት እናበለ ኣብዚ ሰላም ዘይብሉ ዞባ ኣመሳሚሱ ኣጀንድኡ ክገብር ብውሽጢ ውሽጢ ይህንድስ ኣሎ ስለዚ ኩላትና ደቂ ሃገር ብከቢድ መስዋዕትን ስንክልናን ዝመፀት ሃገር ከነድሕንን ኣብ ዝኾነ ርክባት ክንሳተፍን እንታይ ይግበርኣሎ ክንፈልጥን ሃገርና ንምውሓስ ብዛዕባ ሃገርና ዝሕሰብ ክንፈልጥ ክንፅዕርን ሓርኮትኮት ንበል ኣብ ኩሉ ንገብሮ ድማ ሓቅነት ርትዕን መርትዖን ኣሰኒና ነዚ ደመኛ ህዝቢ ኤርትራ ከነፍሽሎ ንተዓጠቕ ብሓቂ ንሕና ኤርትራውያን ኣብ ዝኾነ ዝግበር ኣኼባታት ዋላ እንተዘይምልከተና በቶም ተሳተፍቲ ኩነታት ሃገርና ኤርትራ ዝምልከት ክሕብሩና ክንገብር ክንክእል ኣለና
እዚ ውግዝ ስርዓት ሓንቲ መዓልቲ እውን ትኹን ህዝቢ ኤርትራ ሓበሬታ ክህብ ኣይተረኣየን። ምክንያቱ ካብ ህዝብና ዝሓብኦ ጉድ ኣለዎ። ስለዚ ኣብ ኩሎም ኣኼባታት ዋዕላታትን ርክባትን ከም ረብሓ ሃገርና ዝትንክፍ ጉዳይ ምዃኑ ኣሚንና ናተይ ናትካ ከይብልና ክንቃለስ ኣለና። ኩላትና ኢደ ኢድካ ምስ ንብል ነዚ ነውራም ስርዓት ኣብ ልዕሊ ኤርትራ ዝገብሮ ኣሻጥር ዲፕሎማሲ ኣብ ዝሓፀረ ከነፍሽሎ ኢና። እዚ ዘይሕጋውን ውልቀ መላኺ ስርዓትን ንውሽጥን ግዳምን ብዘይሕጋዊ ተግባራት ተጠፍጠፈ እዩ። ምኽባር ስርዓት ሕጊ ዘይረኣየሉ ስርዓት ስለ ዝኾነ ካብ ዝደቐቐ ክሳብ ዝዓበየ ዝፈፀሞ ገበናት ኣንጻር ሰብኣውነትን ምግሃዝ ሰብኣዊ መሰላትን ዘርዚርካ ዝውዳእ ኣይኮነን። ንሕና ድማ ኩሎም ንፈልጦም ፈፀምቲ ገበናት ነዚ ክትግበር ዝእዝዙ ኩሎም ብቐረባ ሓላፍነት ዝወስዱ ስለ ዝኾኑ ኣብ ቅድሚ ሕጊ ከነቕርቦም ንጻዕር። እዞም ከበድቲ ገበናት ግድነት በቶም ተበደሉ ክቐርቡ ኣለዎም ዝበሃል ስለ ዘይኮነ ናይ ኩላትና ሓላፍነት ስለ ዝኾነ ኩሎም እዚ ስርዓት ብቐጥታን ብተዘዋዋርን ኣብ ገበን ዝሳተፉ ዘለዉ ኣብ ፍርዲ ኸነቐርቦም ኣሎና። ክሳብ ሕጂ ብሰንኪ ሕመቕና ኣብቲ ስልጡን ዓለም ከይተረፈ ቀሪቦም ክምድሩን ሰባት ከፈራርሑን ክረአይ ጸኒሖም ኣለዉ። እንተኾነ እዚ ብራዕዲ ተሓሚሱ ዘሎ ስርዓት ኣብ ትሕቲ ጽላል ይኣክል ከይተሓፀርና ኣብ ዝምልከቶም መጋባኤታት ዓለማዊ ቤት ፍርዲ ኮነ ዞባውያን ኣብያተ ፍርዲ ከነቕርቦም ተባዕ ተበግሶ ንውሰድ። ነቶም ካብ ውልቀ መላኺ ክሳብ ታሕተዎት ኣካላት ምንቅስቓሶም ብምክታልን ነብሶምን ስድሮኦምን ክሃድሙ ከነፍቅድ የብልናን። ስለዚ ኩላትና ኣብ መላእ ዓለም ተዘርጊሕና ዘለና ኤርትራውያን እዞም ዜጋታትና ዘጽንቱ ዘለዉ ኢደ ኢድ ካይልና ክሳዶም ሓኒቕና ኣብ ቅርዓት ቤት ፍርዲ ዓለም ነቕርቦም ክንደይ ንጹሃት ረሺኖምን ኣሓቂቖምን ኣብ ከውሊ ክሕብኡ ከነፍቅደሎም የብልናን። ነቶም ብሰንኪ ግፉዓትን ውፅዓትን ኤርትራውያን ዕቑባ ረኺቦም ተገልቢጦም ደለይት ፍትሕን ረሃዋን ኤርትራ ምፍራሕን ምጉዕባዕን ዝፍጽሙ ዘለዉ ክሳብቶም ከበድቲ ገበናት ዝፈጸሙ ኣናዲና ኣብ ክፉት መጋብዕታት ነድንኖም። 4 ካብ ውሽጢ ቤት ጽሕፈት ፕረዚደንትን ሚኒስትሪ ጉዳያት ወፃእን ዝለሓኹ ሓበሬታ ከም ዝሕብሮ እቲ ንህላውኡ ትልኽ ዝብል ዘሎ ስርዓት ኤርትራ ብውሽጢ ውሽጢ ናይቶም ናይ ኣምሓራ ተቓለስቲ ውድባት ኣቢሉ ኢትዮጵያ ዝደልዮ ስርዓት ንምትካል ከምቲ ዝደልዮ ኣይሰለጦን። ብደገን ብውሽጥን ከቢድ ተቃውሞ ስለ ዘሰዓበሉ ኤርትራ ግንዑ ሓይሊ ባሕሪ ወይ ውዕላት ክገብር ይደናደን ኣሎ። ስለዚ ኩላትና ነዞም ጣውቃ ዘይብሎም ኣስመራን ኣዲስ ኣበባን ዝመላለሱ ኾነ ዝተሰዕሩ ናይ ኣምሓራን ካልኦትን ውድባትን ኣንጻር ኤርትራን ልዑላውነታን በርቲዕና ክንምድሆምን ክቝጠቡን ከቢድ መጠንቀቕታ ክንህቦም ኣሎና። ናይ ደለይት ፍትሒ ቃልሲ ተቐጻጺሉ ኣብ ዘለወሉ ከይተዛነኻ ኣብ ኩሉ መኣዝን ጽልውኡ ክዛይድ ኣለዎ። ብፍላይ ነቶም ኣብ ኢትዮጵያ ዘለዉ ከም ነፋሒቶ ዝቀያየሩ ዘለዉ ውልቀ መላኺ ዝሃቦም ምትብባዕ ካብ ስሩ ክንቃወሞም ኣብ ዝኾነ ርክባትና ከም ዜጋታት ክልተ ልዑላውያን ሃገራት እምበር የሕዋቲና ወይ ሓደ ህዝቢ እናበልካ ብውሽጢ ክፍኣት ዝተዓበጠ ውደሳ ንሕና ብመንነትናን ሃገርናን ዝመጸና ከም ዘይንጻወሮ ተቢዕና ክንሕብሮም ኣሎና። ኩሉ ዓቕምና ዝፈቕዶ ኣብ ዝኾነ ክፋል ዓለምን ቦታን ግዜን ብስውኣት ዝረኸብናየ ሃገር ክብረታ ንምሕላው ብምድማቕን ኩሉ ዲፕሎማስያዊ ዕዮና በርቲዕና ክንዓይ ኣሎና። ስውኣትና ብፍትሕን ረሃዋን ኤርትራ ንደብሶም። ህምዲፍ ካብ ኣስመራ።